الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ክቡር እስላማዊ ሰላምታና ይብጻሕኩም። ኣሰላሙ ዓለይኩም ወራህመቱላሂ ወበረካቱ። ናይ ሎማዓንቲ ኣርእስትና ከምቲ ልሙድ ብዛዕባ ናይ ስያም እዩ። ንሱ ድማ ንጾም ዘባላሽዉ ነገራት ወይ ሙብጢላት ስያም ዝብል እዩ። ካብቶም ሙብጢላት ስያም ዑለማእ ዝዘከርዎም እምበኣር ቀዳማይን እቲ ዝዓበየን ቀትሪ ምድሪ ጾታዊ ርክብ ምፍጻም። ነዚ ተግባር እዚ ዝፈጸመ ኣብ ዓብዪ ገበን ስለ ዝወደቐ ነታ መዓልቲ እቲኣ ክቐድያ ይግብኦ። ብተወሳኺ ሓደ ባርያ ናጻ ይውጽእ፣ እንተዘይክኢሉ ክልተ ወርሒ ኣጠባቢቑ ብዘይ ምቁራጽ ይጸውም፣ እንተዘይክኢሉ 30 መሳኪን ንነፍሲ ወከፎም ናይ ሓደ ግዜ ናይ ምምጋብ ማለት ምሳሕ ወይ ድራር የብልዕ፣ እንተዘይክኢሉ ካብዚ ኩሉ ወላ ሓንቲ የብሉን። ካልኣይ፣ ኮነ ኢልካ ምብላዕን ምስታይን፣ እዚ እውን ንስያም የባላሽዉ። ረሲዕካ እንተ ደኣ በሊዕካ ሰቲኻ ግን ወላ ሓንቲ ጸገም የብሉን። ሳልሳይ፣ ብማሕጎማ ይኹን ወይ ደም ብምልጋስ ካብ ነብስኻ ዝወጽእ ዝኾነ ብዙሕ ደም ንስያም የባላሹ። ብዘይ ድሌትካ ካብ ቁስሊ ዝወጽእ ወይ ረሲንካ ብፍንጫኻ ዝወጽእ ደም ንስያም ኣየባላሽውን እዩ። ራብዓይ፣ ኮነ ኢልካ ከተምልስ። እዚ ድማ ብኢደ ወናናኻ ኢድካ ኣእቲኻ ድዩ ወይ እውን ብዝኾነ ይኹን ኣገባብ ባዕልኻ እንተ ደኣ ኣምሊስካ ስያምካ ይባላሸው፣ ባዕሉ ዝወጽእ ግን ንስያም ኣየባላሽውን እዩ። ደሮና ናብ ጎረሮኻ እንተ ኣትዩ ወይ ውዱእ እናገበርካ ብኣፍካ ወይ በፍንጫኻ ማይ ስርግ ኢሉ እንተ ኣትዩ ደም ወይ እውን ተምላስ ብዘይ ድሌት ምውጻእ ንጾም ኣየባላሽውን እዩ። ለይቲ ዘሎ መሲልዎ ዝበልዐ፣ ብድሕሪኡ ግና ከም ዝነግሀ ዘረጋገጸ፣ ነታ መዓልቲ እቲኣ ክቐድያ ወይ ክትክኣ ኣለዎ። ብቐትሪ ጸሓይ ደበና ሸፊንዋ ዝዓረበት መሲልዎ ዝበልዐ ጾሙ ይባላሾ፣ ክቐድያ ግና ግድን ይኾኖ። ቀትሪ ጸሓይ ዓሪባ ድያ ኣይዓረበትን እናተጠራጠረ ዝበልዐ ድማ ጾሙ ይባላሾ፣ ነታ መዓልቲ እቲኣ ድማ ክቐድያ ግድን ይኾኖ። ብዛዕባ እዚ ሓውና ኣቡ ዓብድራሕማን ድማ ኣስፍሕ ኣቢሉ ክገልጸልና እዩ። ፈልየተፈደል መሽኩራ። جزاك الله خيرا أبو صالح، بارك الله فيك. እተን ሙፈጢራት ዘኪርልና፣ ኣነ ድማ ኣብሊዐን ሓደ ሓደ ክውስኸ ማለት እዩ። በቃ ዝኸበርኩም ኣሕዋት፣ እተን መሰረት ኮይነን ዘፍጥራ ሰለስተ እየን። ኣብዚ ኣያ መርትዕአን ተዘኪሩ ንረኽቦ። ኣላህ ስብሓነሁ ወተዓላ ይብል፣ فالآن باشروهن وابتغوا ما كتب الله لكم وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر ثم أتموا الصيام إلى الليل. እተን ሰለስቲአን፣ ብልዕን መስተን ስጋዊ ርክብ፣ እዚአን ሓላል ነይረን፣ ላኪን ድሕሪ ፈጅሪ ሓራም ይኾና፣ ካብተን ሙፈጢራት ይኾና ማለት እየን። እዚአን ድማ እተን ቀንዲ መሰረት ሙፈጢራት ዝበሃላ ማለት እዩ። ድሕሪኡ ንብልዕን ንመስተን ዝመስሉ ከም መመገቢ መርፍእ፣ ያዕኒ ሙቐዚ፣ የፍጥር። ካልኣይ፣ ብድልየቱ ዘፍሰሰ መኒ የፍጥር። ነታ መዓልቲ ይቐድያ፣ ከፋራ የብሉን። ማሕጎማ ከም ዘፍጥር ፈሊጥና፣ ግን ክሳብ መቕሪብ ከይበላዕካ ጽናሕ ኣይትበሃልን። ምኽንያቱ ብዙሕ ደም ከይዲካ ስለ ዘሎ፣ ብላዕ፣ ስተ፣ ኣብሽር። ራብዓይ፣ ደም ጽግያት፣ ደም ሓራስ ከም ዘፍጥር ፈሊጥና፣ ግን ድሕሪ ምዕራብ ጸሓይ ብ5 ደቂቓ እንተመጺዋ ደም ጽግያት ኣየፍጥርን እዩ። ብኣንጻሩ ቅድሚ ምዕራብ ጸሓይ ብ5 ደቂቓ እንተመጺዋ ደም ጽግያት የፍጥር እዩ፣ ትቐድዮ። በጋ ኣሕዋተይ፣ እዞም ኣብ ላዕሊ ዝተጠቐሱ ጾም ዘባላሽዉ፣ ዘፍጥሩ ነገራት፣ ከምኡ እውን ኣቡ ሳልሕ ዝዘከሮም ብሰለስተ ሽሩጥ እንተዘይኮይኑ ጾም ኣይባላሸውን እዩ። እሶም ድማ ብፍልጠትን ብምዝካርን ብድልየትን፣ ኣንጻር ናይዚኦም ድማ ኣየፍጥሩን እዮም። እሶም ድማ ብጅህልና፣ ብምርሳዕ፣ ብዘይ ድልየትካ በብሓደ እንዳነጻጸርኩ ክዝክረልኩም እየ። ቀዳማይ ፍልጠት፣ ብኣንጻሩ ጅህልና። ብጅህልና ካብዞም ዝዘከርናዮም ዘፍጥሩ ነጻ ዘፍጥሩ ንጾም እንተገይሩ ኣየፍጥርን እዩ፣ ብዘይ ፍልጠት ስለ ዝገበሮ። እዚ ድማ የጠቓልል በቲ ግዜ ተደናጊርካ ድዩ፣ ወይ ድምጺ ሰሚዕካ ኣዛን መሲሉካ ድዩ፣ ወይ ባዕጊካ ድዩ፣ ወዘተ ዝኣመሳሰሉ ምኽንያት ኣየፍጥርን እዩ። ኩሉ ኣብቲ ጅህልና ዘይምፍላጥ ይኣቱ። ካልኣይ፣ ምዝካር፣ ብኣንጻሩ ምርሳዕ። ካብዞም ዝዘከርናዮም ዘፍጥሩ ንጾም እንተጌርካ ብምርሳዕ ኣየፍጥርን እዩ። ንኣብነት፣ ከም ዝጾምካ ረሲዕካዮ ስጋዊ ርክብ ጌርካ ኣየፍጥርን እዩ፣ ወላ ሓንቲ የብልካን። ሳልሳይ፣ ብድልየቱ፣ ብኣንጻሩ ብዘይ ድልየት። ካብዞም ዝዘከርናዮም ዘፍጥሩ ንጾም እንተገይሩ ብዘይ ድልየቱ ኣየፍጥርን እዩ። ንኣብነት፣ ብሕልሚ ኣፍሲሱ ኣየፍጥርን እዩ፣ ምኽንያቱ ብዘይ ድልየቱ እዩ። ከምኡ ድማ ማይ ኣብ ኣፉ ገይሩ ከጉመጽሙጽ ከሎ ጥር ኢሉ ኣትይዎ ኣየፍጥርን እዩ፣ ምኽንያቱ ፈሊጡ ድልየት ነይርዎ ኣይኮነን። እዞም ተዘከሩ ቅድመ ኩነት፣ ሽሩጥ፣ እንዳፈለጥካ እንዳዘከርካ ብድልየትካ እንተጌርካዮም ብቀዳምነት ዘንቢ ኣለካ። ካልኣይከ ጾምካ ይበላሸው። ሳልሳይከ ትቕጽል ጾምካ ክሳብ መቕሪብ። ራብዓይከ ትቐድዮም እንድሕር ግዴታዊ ጾም ኮይኖም፣ እንድሕር ናፊላ ወለንታዊ ኮይኖም እቲ ጾም ጥራሕ ይበላሸው፣ ወላ ሓንቲ የብልካን። جزاكم الله خير، وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.